እልልልልልል፣ ኣሰይ፣ ኣሰይ፣ ኣሰይ። ርሑስ በዓል መስቀል ይግበረልና። ከዕልለኩም እንድየ መጽየ፣ ምኽንያቱ ስለ ዝናፈቕኩኹም። ከመይ ትቕንዩ ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን? ደሓን ኢና መቸም፣ እስኻ ከመይ ኣለኻ? ኣይጠፊእኻን ዲኻ? ኣነ ብወገነይ እግዚኣብሄር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ጎጎ ዓመደይ፣ እንሆ ጎጎ ዓመደይ፣ ጎጎ ዓመደይ፣ እንሆ ጎጎ ዓመደይ፣ መጺለ ኣውደ ዓመደይ፣ ጎጎ ዓመደይ። ናብ ናይ ሎማዓንቲ ቪድዮ ክንሰግር ኢና። ርሑስ በዓል መስቀል ይግበረልኩም ንሰዓብቲ ሃይማኖት ክርስትና። ሆየ፣ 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 ኣታ በዓል ማዕዶ፣ ወላ ዓያኖ፣ ሆየ፣ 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 ሆየ። ኣብ ናይ ሎማዓንቲ ቪድዮ ካብ ንሪኦም ዕላላት እስኪ ጀባ ዝብለኩም ሓደ ሓውና። ሓደ እቲ ሀዚ ዘሎ ማእኸላይ ኮሚቴ ንጌታቸው ረዳ ንፃድቃን ንምፅራፍ ዝተኣኻኸበ ማእኸላይ ኮሚቴ እዩ ኢለ እየ ዝኣምን ኣነ። ሐዚ ዘሎ። ምሳየ ዝነበሩ ንፈልጦም ቆልዑ መሳርሕትና ሸፋቱ ኮይኖም ፀኒሖም። ማይ ልመስላ ብረታት ክላሽናት ተዓጢቖም ኣነ ንባዕለይ ደንጊፀ። ንምንታይ ከ እዚ ሰብ ንሱ ካብ ከምኡ ዓይነት ህይወት ወፂኡ ናብ ፀረ ደላሎ ምዃን ተሰጋጊሩ ዝብል ኣብቲ ናይ ሎማዓንቲ ቪድዮ ንሪኦ ሓደ ወሳኒ ቪድዮ ኣሎ ማለት እዩ። ሓደ ወላድስ ኣብ ዝሓለፈ እዚ ኣቤል ዝተባህለ ሓውና ካብ ሽረ ዘሎ ማለት እዩ፣ ስድራ ቤቶም ከራኽቦም ብእንዳ ኣቡነ ኤዎስጣቴዎስ ገዳም ዝርከቡ ኣሕዋቶም፣ ብዙሓት ዝተፈላለዩ ናይቲ ማሕበረሰብ ኣካላት ከም ሓዎም፣ ንእሽለይ ሓዎም፣ ዓብዪ ሓዎም፣ ሓፍቶም ገለ ዝበሃሉ ሓደ ሰብኣይ እንዳዘከሩ ሰሚዕና ምሽ ኔርና። ሽዑ እቶም ሰብኣይ ሓደ ፍስሃ ገጢምዎም ኣሎ ማለት እዩ። ድሕሪ 60 ዓመት ሎማዓንቲ ዝተጣፍኡ ስድራ ክነራኽብ ኢና። ወዲ ኣፈወርቂ ደብዳቤ በፂሕዎ ኣሜሪካ ኣባል ፅምዶ ኮይና ኣላ። ወዲ ሓወቦይ፣ ጣይ፣ ጣይ፣ ጣይ። ጀነራል ገብረ ገብረፃድቃን ሲ ሓደ ዘረባ ይዛረብ ኣሎ። ኣብ ዓፋር ዘሎ ሽፍታ እውን ሽፍታ ኣይትበልዎ፣ ሓራ መሬት ክትብሉ ነውሪ እዩ። ካብ ቃላትና ንጠንቀቕ። ተፈናቐልቲ ክንምልስ ይግባኣና። ትኹረትና ኩሉ ኣብኦም እዩ ክኸውን ዘለዎ። ህፁፅ ነገር ቁፅሪ 1፣ ዝስዕብ ነገር ቁፅሪ 2። እንድሕሪ ሞይቶም እኮ እንምልሶ ኣካል የለን። ንስኻትኩም ነዚ ቻናል እዚ ሓደሽቲ እንድሕር ደኣ ኮይንኩም፣ ኩሉ ግዜ ግበሩለይ ዝብለኩም ሓደ ነገር ኣሎ። ለመና ከይከውን እንዳበልና ኢና እምበር፣ ሳብስክራይብ፣ ላይክ፣ ኮሜንት፣ ሼር ተገይርኩም ኣነ እጥቀም። ሓደሽቲ ኢኹም፣ ከምዚኦም ኣሕዋትኩም ሲ ዝኾነ ሃናጻይ ርእይቶ ክትጽሕፉ ይላበወኩም። ዳንኤል ኣማረ ከመይ ዓይነት ቪድዮ ክሰርሕ ክኽእል ኣለኒ ወይ ከዓ ትደልዩ ኢለ ሓቢረ ነይረ ማለት እዩ። ናይ ዳንኤል ኣማረ short and to the point ኢልዋ ኣሎ ማለት እዩ። Short and the point። በቃ ብኣ ሓሲብና ኣለና ማለት እዩ። ሚካኤል ክፍለ ማርያም ገብረ ማርያም ማይ ምነ ማይ ድማ በበይኑ ቦታ እዩ። ኣሃ፣ my mistake፣ my mistake ኢሉ። ማይ ምነን ማይ ድማን በበይነን እየን። ክልቲኤን እየን። ስለዚ እዞም ኣቦ ኤኒወይስ ሓበሬታ ኢና ኣቕሪብና ነርና፣ ማዕበል ተሓባበረና ኢና ኢልና ነርና። እቶም ኣቦ ከዓ ሎማዓንቲ ብስራት ስለ ዘለዉ ትርእዩ ኢኹም። ኣብታ ቀዳመይቲ ጸረ ደላሎ ዝኾነሉ ምኽንያት ትብል ወግዒ ቪድዮ መሃሪት እውን ስለ ዝኾነት ንርኣያ። ካልኦትኩም እውን ናብኡ የማስልኩም፣ የማስለና። ምሳየ ዝነበሩ ንፈልጦም ቆልዑ መሳርሕትና ሸፋቱ ኮይኖም ጸኒሖም። ኣናእሸይ ቆልዑ፣ ኣነ ንባዕለይ ዓብየነ፣ ኣነ ኣናእሸን እዮም ነይሮም እቶም ቆልዑ። ምንም ዝፈልጥዎ ተኣምር የነበሮም። ጉርጉራት ሸፋቱ ሕሩራት ኮይኖም። ኣጋጣሚ ረኺበዮም ኣነ። መጽየ፣ ብእግሪ ከይደ ረኺበዮም። ኣዕርኽተይ ኢለ እውን ደዊለሎም፣ ተደዋዊልና፣ ረኺቦምኒ። ሰለስተ ኣርባዕተ መዓልቲ ምስኦም ሓዲረ። ማይ ልመስላ ብረታት ክላሽናት ተዓጢቖም፣ ኣነ ንባዕለይ ደንጊጸ። ኣነ እውን ኣለኹ ርብዒ ሽጉጥ፣ ኣነ ህዚ ንባዕለይ ሽጉጥ ነይራትኒ፣ ርብዒ ሽጉጥ፣ እዛ ንእሽተይ እያ፣ ንእሽተይ። ንሳ ልምንታይ ንጥቀመላ ነይርና? እዞም ደቂ ዓዲ ኣዋልድ ጽዒኖም ክመጹ ናህለይ ከይሸጥወን፣ ላብ ካሊእ ሓረግ ከይሸጥወን ወይ ልተን ደቂ ኣንስትዮ ግዛዕ ክተገይሮምወን እሞ መፈራርሒ ለኣቶም ንጥቀመላ ነይርና። ርብዒ ትበሃላ ሽጉጥ ኣለዋ። ንሕና እዚ እሰን ለሓዘ ሰብ በቃ እሰን ጥራሕ ኢና ንሕዝ ነይርና። ሽዑ ግዜ 2007፣ 2006 ደሞ ተሽዑ ግዜ መንገደኛ ባኒ ገለ ሒዝካ፣ ማይ ሒዝካ ኢኻ፣ እቲ መንገዲ ጸኒሕካትዎ ነይርካ። እቲ ሰብ ሕብረተሰብ ትግራዋይ ትግራዋይ ምትሕብባራት ጽቡቕ እዩ ነይሩ ሽዑ ግዜ። ካብ 2010 ዓመተ ምህረት ግን ኩሉ ሰብ እናተመለሰ እቲኣቶም ኣብ መንገዲ ጸኒሖም ክትራ ጀሚሮም። እቲ ዝሓለፈ ሓደ እዋን 2010 ዓመተ ምህረት ጀሚሩ ሽግር እናተፈጠረ ከይዱ እምበር ቅድሚኡ ዝነበረ እቲ ሕብረተሰብ ነንባዕሉ ይተሓላለ ነይሩ ዝብል ወግዒ ኢና ሒዝና ተበጊስና ማለት እዩ። ዋላ እቲ ምትሕልላይ ከም ዘለዎ ኮይኑ ግን ከምዚ ትርእይዎ ዘለኹም ናብራ ስደተስ ይደልሃመት እዩ። ንቐባራይ ምርዳእ ከይኸውን ኢልና ኢና ንብዙሕ ሰብ ዘይንዛረቦ ዘለና። ኣብዚ ትግራዋይ ኮይኑ ኣብ መብዛሕትኡ ናይ ስደት መንገዲ ዘይተዋፈረ የለን፣ ኤርትራዊ እውን ብኸምኡ ብተመሳሳሊ። ስለዚ ንስኻትኩም ዘዝሓለፍኩሞ ህይወት ኣዝዩ መሃራይ ክኸውን ስለ ዝኽእል ሜይቢ ምናልባት ዘዝሓለፍኩሞ ህይወት ዛንታ ፍልይ ዝበለ ዛንታ እንድሕር ደኣ ኣለኩም ኮይኑ ኣብቲ shidengebretien@gmail.com ዝብል ዘሎ ኢሜይል ማለት እዩ ክትልእኹለይ ትኽእሉ ኢኹም። ተዘይኮይኑ ከዓ መሃራይ ብትብልዎ መልክዑ ኣብቲ ናይ ኮሜንት ቦታ ክትፅሕፍዎ ትኽእሉ ኢኹም ማለት እዩ። ሜይቢ ኮምፓይል ገይረ ሓደ መሃራይ ዝኾነ ቪድዮ ክሰርሓሉ ይኽእል ስለ ዝኾንኩ ማለት እዩ። ንቪድዮ ንምቕያር ሲ ኣዝዩ ብጣዕሚ ቀሊል ስለ ዝኾነ። Well said and well done። እስኪ ናብዚ ሓውና ንስገር። ሓደ እዋን ኣግራባት ፊዕፊዕ ኢሎም ጸጊቦም ዓመፅ ኣልዒሎም። ንጫካ ጫካ ዝገበርናዮ ንሕና ኣግራባት ኢና። ናይ ጫካ ንጉስ ኣናብስ ዘይኮነስ ንሕና ኣግራባት ንሕና እፅዋት ኢና ኢሎም ሓያል ዓመፅ ሓያል ናዕቢ ኣልዒሎም። ሽዑ ኣብ ትሕቴና ኣፅሊሎም ዝነብሩ ኩሎም ናይ ዱር ኣራዊት በዓል ኣንበሳ፣ ነብሪ፣ ሓርማዝ፣ ዝብኢ ንበሎም ተፀራሪጎም ካብ ግዝኣትና ካብ መሬትና ክወፁ ኣለዎም ኢሎም ህፁፅ ኣኼባ የካይዱ። ሽዑ ኣብቲ ኣኼባ ሓንቲ ገረብ ኢዳ ኣውፂኣ፣ ዋ እንታይ ገይሮምና እዞም እንስሳ ነባርሮም? ብሓደ ምሳና ተኸባቢርና ተሳኒና ዘይንነብር ኢላ ሓሳባ ትገልፅ። ነገር ግን ብዓብላሊ ድምፂ ተሳዒራ ብውሳነ እቶም ኣግራባት ኩሎም ናይ ዱር ኣራዊት ካብቲ ገረብ ካብቲ ጫካ ተፀራሪጎም ክወፁ ተገብረ። ሽዑ ተወር ዝብል እንስሳ ተሳኢኑ እዞም ኣግራባት ተሓጒሶም ብናፅነት ክነብሩ ጀመሩ። ነገር ግን ድሕሪ ክልተ መዓልቲ ወዮ ኣግራባት ዘይተፀበይዎ ሓደጋ ኣጋጠሞም። እቶም ናይ ዱር ኣራዊት ካብቲ ጫካ ምስ ወፁ ወዲ ሰብ ዝበሃል ፍጡር ፋስ ዝሓዘ ፋስ፣ ምሳር ዝሓዘ ምሳር፣ ጎዘሞ ዝሓዘ ጎዘሞ ናብዞም ኣግራባት እናኣተወ ክቆርፆም ከብርሶም ጀመረ። ስለዚ እዚ እቲ ናይቲ ታሪክ ወሳኒ ክፋል፣ እቲ ብርቱዕ ክፋሉስ እዚ እዩ ማለት እዩ። ክቁረፁ እዮም። ብድሕሪኡ እንታይ ዓይነት ጣጣ ከም ዝመፅእ ወዲ ሰብ ፈሊጥኩም ኢኹም። ናይቲ ታሪክ ውፅኢቱስ ዳርጋ ተረዲእኹም ኢኹም። በዚ ዝበፅሖም ሓደጋ ዝተደናገፁ ኣግራባት ኩሉ ነገር ድሒሩ ተረዲእዎም ብጣዕሳ ከምዚ ኢሎም ተዛረቡ። ለካ ንብዙሕ ዘመናት ድሕንነትናን ህልውናናን ተሓልዩ ንነብር ዝነበርና በዞም ናይ ዱር እንስሳ እዩ። ለካ ብሳለኦም ኢና ተኸቢርና ንነብር ነርና ኢሎም ብጣዕሳ ተዛረቡ። እታ ዓንተወ ብዓብላሊ ድምፂ ዝተሰዓረት ገረብ ድማ ደጊማ ከምዚ በለት፣ መዓዝ ህልውናና ጥራሕ፣ መዓዝ ድሕንነትና ጥራሕ? እቲ ፍታኖም ናይቶም እንስሳ እኮ ድኹዒ ኮይኑ ዘገልግለና ዘለምልመና እኮ እዩ ነይሩ፣ እዚ ኩሉ እኮ ኢና ስኢንናዮ ኢላ ኣምሪራ ተዛረበት። ርኢኹም ዶ? እዞም ኣግራባት ብሰንኪ ትዕቢቶም፣ ብሰንኪ ድንቁርናኦም፣ ብሰንኪ ኣንዊሖም ዘይምሕሳቦም ህይወቶም፣ ድሕንነቶም፣ ህልውናኦም ኣብ ሓደጋ ክወድቕ ከኣለ። ካብዚ ዛንታ እንርድኦም ህይወት ኩሉ ግዜ ምቹዋሊዝም ምዃና እዩ። ናይቲ ሓደ ህልውና እንተስ ብቐጥታ እንተስ ብተዘዋዋሪ ነቲ ሓደ እውን ህልውና ምዃኑ ምርዳእ ይከኣል። የቐንየለይ። ንሕና እውን የቐንየልና። ብጣዕሚ ጽቡቕ ዝኾነ ዛንታ ኢኻ ነጊርካና። እቲ ዛንታ እዚ ሙቹዋል በነፊት ዝበሃል ወይ ከዓ ሓበራዊ ረብሓ፣ ከምዚ በለጻዊ ልፍንተ ሄት ዘይኮነስ ረብሓዊ ልፍንተ ሄት ይብልዎ ብቋንቋ ትግርኛ ማለት እዩ። ሙቹዋል በነፊዝም ኣዝዩ ጠቓሚ ዝኾነ ሰብ ወይ ከዓ ጥቕሚ ዘለዎ ሰብ ከዓ መዓዘ እዩ ዝርዳእና? ምስ ከደ። ናይዞም ኣቦና ደስታ ይሕጉሰኩም ዶ ሓቀይ? ናብዞም ኣቦና እስከ ንመለስ። ኣይዞኹም፣ እንኳዕ ደስ በለኩም። ድሕሪ 60 ዓመት፣ ድሕሪ 60 ዓመት ስድራኹም ተረኺቦም ኣለዉ። ደቂ ሓፍትኩም፣ ደቂ ሓፍትኹም ኩሎም ተረኺቦም ኣለዉ። ሰኒ፣ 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 እዞም ደቂ እንትምርሖ። ንድውለሎም። ሄሎ፣ ሄሎ። ሄሎ። ኢዘበይ፣ ኢዘበይ፣ ከማፈይ። ኣይዞኹም፣ ኣይዞኹም። ሓንቲ ፋስኩም። ሜና ኢዘበይ፣ ኢዘበይ፣ ጸገኸ፣ ደሓን ደላ። ደሓን እየን፣ ደሓን እየን፣ ኩለን ደሓን ኣለዋ እኮ። ማዕረይ ይጨነቃ ይሻቀላ። ይህሉ ዶ ይኸውን ይመውት ክብላ ካብ ምድላይ ዓዲ ይወዓላ። ወኒኹባ፣ ኒኹ፣ ምድሪ ውሒጡኒ። ምድሪ ውሒጡኒ እዞም ደቂ። ሳላ እዞም ብሩኻት ረኺበኩም እኮ ሕጂ ነዛ ሰላም ረኺበ። ምድሪ ውሒጡኒ። እኳ ሕጂ ተራኸብና ጥራይ ደሓን። እወ፣ እኳ ተራኸብና እዞም ደቂ። ዋላ ሓፍትኻ፣ ንሓፍትኻ ዶ ትመስል? ጥዕናኻ ደሓን ዲኻ? መስገን፣ መስገን ነው። መድሃንን ሃይለን ድማ ከም ዝሞቱ ተረዲእኒ። ሞይቶም ኢሎም። ተረዲኤ። እዋ፣ ብህይወት እንተሎ ግን ይደልየካ ነይሩ፣ ኣያይ መድሃነ። ካብ ሑመራ በፂሑ ክረኽበካ ግን ኣይከኣለን። ኣይከኣለን። ነዳ ጠፊኤ እንድየ፣ ምስ ጠፋኹ ዕርብርበይ፣ ኣደይ ምስ መተ፣ ልቦይ ምስ መተ፣ ዕርብርበይ ጠፊኤ። ሕጂ ናይዞም ኣቦ ታሪኽ ይትንክፍ። ታሪኽ ናይዞም ኣቦ ልብና ይነክእ ማለት እዩ። ልቢ ይንካእ እዩ። ነገራት ጥራሕ ኣይኮኑን ዝንክኡ፣ ልቢ እውን ከምኡ እዩ። ተመሳሳሊ እኮ እዩ። ኣብዚ ብቨርቹዋል ንሪኦ ነገር ወይ ከዓ ስቕ ኢልና ብሓሳብ እንጥምቶ ነገር ሲ ኣብቲ ፊዚካል ዓለም እውን ብተመሳሳሊ እንረኽቦ ጉዳይ እዩ። ልቢ ዝትንክፍ ናይዞም ኣቦ ታሪኽ ንምንታይ መሲሉ? ብቁልዕነቶም እዮም ወፂኦም ካብ ዓዶም። ኣቦይ ኣደይ ምስ ሞቱ እየ ወፂአ ገለ ኢሎም። ኣሕዋቶም ከዓ ሱቕ ኣይበሉን። ሰብ ዋላ ስኢሉ ውፅእ ምስ ከደስ ኣይ ይኺድ ክላእ ኢልካ ኣይኮንካን ተፋንዎ። ሽዑ ኣሊሾሞም እዮም፣ ክረኽብዎም ግን ኣይከኣሉን። ክሳብ ክንደይ ዝኣክል ተይረኸብዎም ንሳቶም እውን እንዳናፈቑ፣ እዞም ወላዲ እውን እንዳናፈቑ ብተመሳሳሊ እዮም ክሓልፉ ነይሮም። ግን እዚ ቆልዓ ጎበዝ፣ ጎበዝ፣ ብርቱዕ ቆልዓ ማለት እዩ። ከምዚ ዓይነት ስራሕ ስለ ትሰርሕ ዘለኻ ብጣዕሚ ፅቡቕ ነገር እዩ። እንኳዕ ደስ በሎም እዞም ወላዲና እውን፣ ንሕና እውን ደስ ኢልና። ሰብ ደስ ተብሎ ተለስ ደስ እዩ ዝብለካ። ጽምዶ። ወዲ ኣፈወርቂ፣ ወዲ ኣፈወርቂ ደብዳቤ በፂሕዎ ኣሜሪካ ኣባል ጽምዶ ኮይና ኣላ። ወዲ ሓወቦይ፣ ጣይ፣ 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 ሓሻ፣ ሓሻ። ደብዳቤ ናብ ኣብ ዋይት ሃውስ በፂሑ ኣሎ። ኣባል ጽምዶ ኮይና ኣላ ኣሜሪካ። ወዲ ሓወቦይ። What about this? መለይ። ሓደ እቲ ሀዚ ዘሎ ማእኸላይ ኮሚቴ ንጌታቸው ረዳ ንፃድቃን ንምፅራፍ ዝተኣኻኸበ ማእኸላይ ኮሚቴ እዩ ኢለ እየ ዝኣምን ኣነ። ሐዚ ዘሎ ስሩ እውን ኲናት ተተላዒሉ ብዚ ማእኸላይ ኮሚቴ እዚ ዝምራሕ ኲናት ክዕወት እዩ ኢልካ ምእማን ክኸብድ እዩ። ካልኣይ ዝወየነ ማእኸላይ ኮሚቴ ኣይኮነን እዚ። ህወሓት ካብ ካልኦት ፖለቲካዊ ውድባት ፍልይ ዘብሎ ሪቮሉሽነሪ ፓርቲ እዩ። ክልተ ሰይፊ ዘለዎ እዩ። ኣብ ውግእ ኲናት እውን ዝዕወት፣ ዝዋጋእ፣ ዘዋግእ፣ ህዝቢ ትግራይ ናብ ኲናት እውን ወዲቡ ዘዋፍር እዩ። ኣብ ልምዓት ግዜ እውን ህዝቢ ትግራይ ወዲቡ፣ ንህዝቢ ትግራይ ወዲቡ ናብ ልምዓት ዘዋፍር፣ ድራማቲክ ዝኾነ ልምዓት ዘምፅእ በዓል ክልተ ሰይፊ ውድብ እዩ ውድብ ህወሓት። ኤኒወይስ፣ ንኺድ ንቐፅል። እቲ ታሪኽ ትዝክርዎ ዶ? ህዝቢ ትግራይ ይፈቱ እየ ዝብል ብተግባር እየ ዝፈቱ። ኣነ ወፂኻ ብምፍካር መስዋእትነት ክንከፍል ኢና። ናይ መን መስዋእትነት? ቸክ ግበር። ሕድሕዶም ደቆም ኣበየለዎም ቸክ ግበር። ናይ እገለ ቪዛ ስርሐለይ ዘይብለኒ ሰብ የለን። ናይ ደቀይ ስርሐለይ ዘይብለኒ። ግን ደቂ ማርያም ክልያ መስዋእትነት ክዳርግ ናይ ባዕሉ ገበን ክሓብእ ህርድግ እዩ። ህዝቢ ትግራይ ህልውና ዘረጋግፅ ፕላን ተልዩኩም ንገሩኒ። ኣብ ሓላፍነት ትወስድ የለን። ፕላን እውን የብሎምን፣ ሓሰውቲ እዮም። እዚ ብሄራዊ ሓድነት ግን ገለገሌኹም ኣብ ዓፋር ዘሎ ሽፍታ እውን ሽፍታ ኣይትበልዎ፣ ሓራ መሬት ክትብሉ ነውሪ እዩ። ካብ ቃላትና ንጠንቀቕ። ናይ ፒፒኤስ ቃጥላ እንዳበልዐ፣ ናይ ፒፒ ሬንጀር ተኸዲኑ ትግራይ ክወግእ እየ ኢሉ እንዳዋጣወጠና ኣብ ሓራ መሬት እዩ ይትበሉ። እማን ምስቶም ኣብ ሓራ መሬት ዘለውን ኩሉ ማለት ምስቶም ኣብ ሸፋቶ ዓፋር ዘለውን ብድርድር ዝመፁ ኣለዉ። በብመዓልተይ ትርእይዎ ኣለኹም እምበር 20 15 ይመፁ ኣለዉ እዮም። ሓቅኹም ኢኹም። ተዘራሪብና ተላዚብና ክነምፅኦም ንኽእል ይመፁ ኣለዉ እዮም። ብዙሓት እዮም ዝመፁ ዘለዉ። እቲ ሕዚ ተኣኪቦም ተሳኢሎም እንትጉይሉ ትርእይዎ ቁፅሪ ከይመስለኩም። ሓንቲ ክፍለ ጦር 60 40 ኣለዋ። እተን ክፍለ ጦራቶም ይፍለጣ እየን። ናይ ብልፅግና ሚሽን ንምፍፃም ዝተዳለወ ናይ ነጭ ለባሽ ሓይሊ እዩ። ግርም። ሕጂ ኣነ ኣብ ቁፅሪ ብዙሕ ዓይነት ኩር ተባሂልና ብዙሕ ግዜ ስለ ዝተምሃርና፣ ኣብ ጅግንነት፣ ኣብ ሓድነት፣ ኣብ ስጥምጥም ምባል ኢና ነተኩር እምበር ኣብ ቁፅሪ ኣይነተኩርን ኢና ንበሃል ነርና ምሽ ንሕና። ስለዚ ሕጂ በፂሐ ኣነ ሓድሽ ናይ ቁፅሪ ተምሃራይ ክኸውን ኣይደልን። ቁፅሮም ብዘየገድስ ሓደ ክኾኑ ይኽእሉ፣ ሓሙሽተ ንዓድና ጠቐምቲ ዝኾኑ ሰባት እንድሕር ደኣ ኣሊኦሞም ኮይኖም፣ ዝፍለጡ ሰባት ቅድሚ ሕጂ ኣብ ስራሕ ተዋፊሮም ዝፀንሑ ሰባት ኣለዉ እንድሕር ደኣ ኮይኖም፣ እዞም ሰባት ኩሉ ግዜ ክግበሩ ዘለዎም ወይ ከዓ ክግበር ዝግብኦ ነገር እንታይ እዩ? ናይ ምምላስ ስራሕ ይኹን ፅቡቕ ስራሕ ንክሰርሑ፣ ኩሉ ሰብሲ ኣብ ጥቑስ ንዓዱ ሰላም ንክሰርሕ፣ ንሰላም ንክዝምር ምግባር እዩ እምበር፣ ቁፅሮም እኮ ክንዲ እዚኦም እዚኦም ኣናእሽተለይ እንዲዮም፣ ሓሙሽተ ዘይኮኑ ገለገለ ዝብሉ ወግዕታት ኣዝዮም ሓደገኛታት እዮም ዝብል ሓሳብ እዩ ዘለና ኣነ ማለት እዩ። እስኪ ናብዘን ሓፍትና ወይ ከዓ ናብ ኣዴና ምባል ይኸብድ እዩ ማለት እዩ። ድሑራት መራሕትና ካብ ዝሓለፈ ክመሃሩ ዘይኽእሉ፣ ካብ ውድቀቶም ክመሃሩ ዘይኽእሉ፣ ብዘይካ ኲናት ካሊእ ሓሳብን ራእይን ዘይብሎም፣ እዚ ኩሉ መንእሰይ ከፊልና፣ እዚ ኩሉ ህዝቢ፣ እዚ ኩሉ ሃፍቲ ኣጥፊእና፣ ሕዚ ድማ ተመሊስና ነቲ ዝተረፈና ንኽንውስኽ፣ ንኽንከስር፣ እቲ ዝተረፈ ዕድሚኡ ከይኣኸለ ዝነበረ መንእሰይ ህፃን፣ ሕዚ ዕድሚኡ ዝኣኸለ እንደገና ንዕኡ ናብ ኲናት ንምእታው፣ ካሊእ መስዋእቲ፣ ካሊእ ሽግር፣ ካሊእ ፀበባ ንምፍጣር ዝግበር ዘሎ ጉያ፣ ዝግበር ዘሎ ምልዕዓል፣ ዝግበር ዘሎ ምድላው፣ ከም ህዝቢ፣ ከም ተጋሩ ሙሉእ ብሙሉእ ክንኩንኖ ይግባእ። ስለዚ ናይ መራሕትና ስሕተት ከም ዘሎ እየን ዝዛረባ ዘለዋ ወይ ከዓ ትዛረብ ዘላ። ክንኩንኖ እዚ ይግባእ፣ ምክንያቱ ካሊእ መስዋእቲ የድልን ዝብል እዩ። ፅቡቕ። ናብዞም ናይ ኣቦና ምኽሪ ከዓ ንስገር። ትግራይ ካብ ነብሲ ወከፍና እንታይ እያ ትደሊ? ሕዚ ትማሊ ኣይበልኩን፣ ጽባሕ ኣይበልኩን። ሕዚ ሂክ ኣቅኑክ። ሕዚ ኣብ ዘሎናዮ ኩነታት እንታይ እያ ትግራይ ትደሊ? ህጹጽ ነገር ቁጽሪ 1፣ ዝስዕብ ነገር ቁጽሪ 2፣ ንነዊሕ ግዜ ዘድሊ ቁጽሪ 3 ኢልና ንሓዝ። እታ ህጹጽ ነገር እንተዘይገና ግን የሎናን። ተፈናቐልቲ ዋ ክምለሱ እንተኾይኖም ህልዋን ክኾኑ ኣለዎም። ሙታን እኮ፣ እቲ ሕፃን እኮ ይምለስን። ናብ ከርሳ ይኣተወን፣ ቀቲልዎ እምበር ዝብኢ ግን ተቐቢሉ እዩ። ኣይምለስን። ኣይሽምባኒ ኣብ መረቱ ዝተቐብረ ሕፃን ናኦድ፣ እቲ ናብ ውሒዝ ተደርብዮም ዝተሰደደ ኣስከሬና ኣብ ሱዳን ተረኽቦ እውን ኣይምለሱ። ምእንቲ እዚ ክምለሱ እንተኾይኑ ዝምልከቶ ኣካል፣ ኩሉ ይምልከተና፣ ብፍላይ ዝምልከቶ ኣካል ንዞም ሰባት ውሕስነት ዘለዎ ኣመጋግባ፣ ኣተሓኻኽማ፣ ስለዚ ውሕስነት ዘለዎ ማለት እዩ። ንኩላህና ከዓ እዩ ዝምልከተና እዩ። ንኩሉ ሰብ እዩ ዝምልከቶ። ብፍላይ ድማ ዝምልከቶ ኣካል ኣሎ እዩ። እቲ ዝምልከቶ ኣካል ዝተፈላለዩ ኣብ ከምኡ ዓይነት ስራሕ ዝተዋፈሩ ጥራሕ ዘይኮኑስ፣ ምስ ናይ ገበርቲ ሰናይ ትካላት ምትሓዝ ዘለዎም፣ ኣብ ምምራሕ፣ ኣብ ምዕዳል ሴፍቲኔት ይኹን ርዳእታ ዘለዉ፣ እዚኦም ብምልኦም ሲ ክዕድሉ ክህቡ ኣለዎም። ኣመጋግበኦም ክከታተልዎም ክኽእሉ ኣለዎም። ትሕዝቶኦም ብምሉእ ሲ ክከታተልዎም ክኽእሉ ኣለዎም ዝብል ናይ መን ምኽሪ እዩ? ናይዞም ወላዲና ምኽሪ። ሰሚዕና ኣለና፣ ተመኺርና ኣለና። ኣነ ከዓ ዝብሎ መወዳእታ ኣብ ልብና የሕድሮ እዩ። ካሊእ ነገር ዝበሃል ነገር የለን። እቶም ዝረኣኹሞም ቪድዮታት ኣዝዮም ጠቐምቲ እዮም ኢለ ይግምት። ናብ ዝኾነ ኣንፈት ሲ ክንጥምት ይገብሩና እዮም፣ ናብ ሰላም ይኹን ናብ ካሊእ ጉዳይ ማለት እዩ። ንስኻትኩም ከዓ ነዚ ቻናል እዚ ከምኡ ብተመሳሳሊ ሳብስክራይብ እናገበርኩም ኣዕብይዎ ኢኹም። ልዋም ቅነ ክኾነልኩም ይምነ። ርሑስ በዓል መስቀል፣ ሰሰናዩ የስምዐና። ጽቡቕ ቅንያት። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።